شعاتن ترخيبنا أمونغو شعاتن 13 دما 4 كلتا بمدمار دما أمونغو 13 شعاتن شمشة እንደገና ክልተ በሙሳኽ ነትዘረኸብና ይቆጽር ድማ أمونغو 19 شومونتي هونا مالتي باركم دابلنا تمጣቆጽ ተራበይና ለስግን በዛ አብዘው ታህቷይ ወገን ረኺብና ያምደለና ወልታቲና እዚያም ተዕዝቡ ነው አብነሶተኩም ክልተና ደመር ሁሉ እዚያም ባርነታት መዘላ ቁጥር ታያቴና 10 ተነድመር 37 ትበና በመቀጣልካ 10 ተቀደነ ደመርሽ እዚያ ድማ 40 ጫዓት ተበና ቀጥይናው ቆሞ 14 ተደመር 40 ጫዓት ተበና ደግሞ 33 ተበና በዚህ መንጽርባር እዛ ፍሊፕ በለት መልቃ ከተማለ ያለ እዚህ ማለት ድማ ከመጽን በዓል ከተናቀዲና ዝራናይ ፍሊፕ በለት ቆም ማለት በዚህ መንጽር ከዛ ሀቢርና ተታዝና 3 አብሬ 4 በመወጣ 5 አብሬ 7 ቀጥይናው 7 አብሬ 10 ቀጥይናው 9 አብሬ 13 በመባር ናጻውታታት ንግደፈሉ ነዝጠጡ አቢልና ንፈትነው ባርከስ ከምዛ ሀቢርና ንርኤደልና ዚያ ፍራክሽን ዝተሰርዐትያ ነዚን በንምር አፍልሊ ንምርካብ ድማ ነቶም ቀዳሞት ኣብ ላዕለዋይ ወገን ደለው ንዖም ፈሊና ኢና ነዘውን ብልና ሽዑ ኻል ዝቀብ መውጻል ነቶም ኣብ ታሕቲ ደለው ሕጅና ኣብነት ነቶም ኣብ ላዕለዋይ ወገን ደለው ከም ስሪኦም ደለኹም ሕንጻጽ ደለዎም ኣብ መንጎኦም እንታይ ፍልሊ እንድሕር ደኣ ኣለኢልና ኣብ ነፍሲ ወከፎም 2 ተደመሮ 2 ተደመሮ 2 ተደመሮ 2 ኣሎ ኣብ መንጎ 3 5 7 9 ማለት እዩ ከም ስሪኦ ደለኹም ኣብ ታሕቲ ኣብ መንጎ እዚኦም 2 ተደመሮ 2 ተደመሮ 2 ስለ ደሎ ነቲ ዝመጽእ ቁጽሪ ንኽንረኽቦም በኣር እንታይ ክንገብር ኣለና 9 ተደመሮ 2 ማለት እዩ 11 ተደመሮ 13 ተደመሮ 15 እጅምባር ናብቶም ታሕቲ ወገን ንቕጽል ነቶም ኣብ ታሕቲ ዘለዉ ማለት እዩ ነዚኦም ድማ ንዖም ድሕሪ ወሲድናዮም ፍሊና ኣብ መንጎኦም እንታይ ኣሎ ንርአ ኣብ መንጎ 4 7 ክንደይ ኣሎ 3 ኣብ መንጎ 7 10 ክንደይ ኣሎ 3 10 ተደመሮ 3 ማለት 13 ይብናል 13 ተደመሮ 3 16 በመቀጻል ድማ 19 ተደመሮ 3 ምስ ንገብር 22 ይበናል ማለት እዩ በዚ መንጽር ባር ከመጌርና በፍራክሽን ዝተሰነየ ቁጽርታት ይቅሬታ ኣብ መንጎኦም ዘሎ ፍልሊ ንረክብ ሪና ኣለና ቀጽልናውን ዝመጽእ ቁጽሪ ስዒብና ሪና ነዚ ንርዳእ እምበር ደጊምና ካልእቲ ኣብነት ንውሰድ ንኣብነት 11 አብሬ 4 ቀጽልናውን 8 አብሬ 9 በመቀጻልውን 5 አብሬ 16 ስዒብናውን ናጻ ቦታ ንደፍ ባርከስ ከተቀድና ድርአናዮ ንቅድም በቶም ኣብቲ ላዕሊ ደለው ብላዕለዋይ ወገን ደለው ፍልሊ ንጀምር በዞም 11 8 5 ቀጽልና ኢና ድማ ናብ ታሕተዋይ ወገን ከይና ኣብቲ ላዕሊ ንዕዘቦ ነገር ተዳሓሊ ኣብ መንጎኦም ኣብ መንጎ 11 8 5 ኣብ ነፍሲ ወከፎም ናይ ኣሉታ 3 ዝኾነ ፍልሊ ኣሎ ኣብ መንጎ 8 5 ንኣብነት ኣሉታ 3 ዝጎደሎ 3 ማለት እዩ እዚ በዓል ክልተ ክበናይ ቀጽልና ድማ ኣሉታ 1 ይበናል ማለት እዩ እጅምባር ናብቶም ታሕተዋይ ወገን ንኸይድ ታሕተዋይ ወገን ንዕዘብ ድሕር ደኣሊና 4 9 6 ኣሎ ኣብዚ ግን ሓይሊ ክልተ ዝኾነ ምፍልላይ ኣሎ ሓይሊ ክልተ ማለት ንኣብነት